ፕሬዚደንት ኢሳያስ አፈወርቂ ቅድመ ተማሊ አብዛሃቦ መግለጺ ህወሓት እንቅፋት ሰላም በመዃን ንውግ ይዳሎ ነይሩ ናብ አዲስ አበባን አስመራን ንምምራሽውን ወጢኑ ነይሩ ኢሎም ነይሮም ግብረ መልሲ ንምርካብ መኒ አፈወርቂ ንኣብ ሕቡራት ሃገራት ኣምባሳደር ኢትዮጵያ ዝነበሩን ሎሚ ኣብዚ ኣብ ዩናይትድ ስቴትስ ዝርከቡን ኣምባሳደር ፍስሐ ኣስገዶም ኣዘራሪባላ ናባ ሃሳግረኩም የመስግን ንግዜኹም ኣምባሳደር ፍስሐ ፕሬዚደንት ኢሳያስ አፈወርቂ ኣብዚ ሳልስቲ ኣብዝሃቦ ጋዜጣዊ መግለፂ ሕወሓት ብዝምልከት ገለ ነጥብታት ስለ ዘለዓሉ ንዕአን ምላሽ ንመርካብ ኢና ደው ኢልናልኩም። ሕወሓት ንሰላም ዕንቅፋት እዩ ነይሩ፣ እኳ ድኣስ ንውግእ እውን ይዳሎ ነይሩ፣ ንዶክተር ደብረ ፅዮን እውን ረኺበዮ ኣብ ዝነበር ኩሉ እዋን ንምንታይ ኢኹም ንውግእ ትዳሉ ዘለኹም ኢለ እዩ ነይረ ዝብል ሓደ ነጥብ ኣሎስቲ ብኡ ክንጅምር። ኣምባሳደር ፍስሐ የመስገን ንዝሃብኩም ንወድል ፕሬዚደንት ኢሳያስ ዝገበሮ ቃለ መሕተት ሰሚዕ እዩ። ብዙሕ ይገርመንን ሓደ ዓድማ ተወሪሩ ንዑ ዝገልፅ ሰራዊት ሰዲዱ ንትግራይ ህዝብን ንመሬታን ንፋብሪካን እናጥፈአ እዚ እንተበለ ይገርመንን። ተነገሩ እንታይ እዩ እቲ ምስ ኤርትራ ዝተገበረ ናይ ሰላም ምቅርራብ ገና ሃይለማርያም ደሳለኝ እናሃለወ ቀፂሉ እውን ኣብይን ክመፅእ ዝኸድናዮ ካይዳ ኣይዋፀናን ከም ብሓድሽ ንረእዮ ኢሉ ብሓባር ኣጀንዳ ዘትሕዘ ዝተመያየጠ ህወሓት እዩ። ምስ ኢሳያስ ተገበረ ስምምዕነት ኩለና ከም ንፈልጦ ካብ መጀመርዩ መዓልቲ ኣትሒዙ ንህዝቢ ትግራይን ንሕወሓትን ምጥፋእ ከም ዝነበረ ድሕራይ ርድኡ ኮይኑ እዩ። ስለዝኾነ ኢሳያስ ሕዝቢ ዝፀርሕዎ ዝኒሀ ታሪካዊ ስሕተት ካብ ተሓታትነት እየምልጦ ንዙ ንምሽፋን እዩ ዝኽሉ ከም ዝፍለጥ 3 ዓመት ሙሉ ተዳልዮም ኢሳያስ ኣብዩ ህዝቢ ዓለም እውን ተረዲእዎ እዩ። ሕዚ ገና ናይ ሰላም ፃውዒ ትቀበል ከሎ ንሕወሓትን ታሪኩን ንሕሳብ ብዝብል እዩ ኣቕሚጥዎ ነይሩ። ሓቂ እዩ ናይ ትግራይ መንግስቲ ስኡሉ ክርኢ ይኽእልን እቶም ሕዚ ንሪኦም ዘለና ፀላእቲ 4-5 ግንባር ፈጢሮም ብከምዚ መልክዑ ንሓደ ህዝቢ ከጥፉ እዮም ብናይ ኢትዮጵያ መንግስቲ ምትሕባር ኢሉ እኳ እንተዘይሓሰበ ንዓርሶ ንክከላኸል ድለዋ ፅኒሐ እዩ ስኡል ካርአይ ክብሎ ይኽእል መስ ዶክተር ደብረፅዮን ተዛዩናየ ዝብሎ እንኳን ዶ ሂወት ዘሎ ሰብ ብሂወት ንዘየለዉ ንበዓል ነፍሲሄር ጠቅላይ ሚኒስተር መለስ ዜናዊ እናልዕለ ከምዚ ለየ ነይረ እየ ከምዚ ለየ ታ ሰብረ እዩ ዝመስል ናይ ኢሳያስ ፕሮፓጋንዳ። ኣምባሳደር ፍስሐ መበገስ እዚ ኩሉ ኩናት እቲ ኣብ ልዕሊ ሰሜን እዚ ሕወሓት ዝወሰዶ መጥቃዕቲ እዩ እዚ ድማ ጉጉይ ኣቀማምራ ናይ ኩናት እዩ ነይሩ ዕብደት እዩ ነይሩ ኢሎም ኣለዉ። ብዛዕባ እዚ ከንታይ ትብሉ? ኣጋጣሚ ኮይኑ ናይ ኢሳያስ ኣፈወርቂ ኢንተርቪው ክተመሓላልፉ ይሰምዑ ነይረ ናይ ኢትዮጵያ ኣምባሳደር ሕቡራት መንግስታት እውን ካለ መሰት ይገብር ነይሩ ሓንቲ እየ ተሓንቲ ብኣምሓርኛ ተሓንቲ ብትግርኛ ምኳና ንተተሪፉ ክተዳድ እንታይ እቶ ኣብ ውሽጢ ኢትዮጵያ ዝግበር ተሓደ ጋገ ተሓደ ባኣስ እንታይ ገደሾ ካልኣይ ታዝበልክዋ እያ ታ ናሬቲቭ ታረኣያ 3 ዓመት ሙሉ ዝተዳለወ መንግስቲ ኣዲስ ኣበባን መንግስቲ ኣስመራን ሓሙስ ንመራሕቲ ትግራይ ክዕፍኑ ክኸጥፉ ብደገን ውሽጢን ክዳለው ቀዲምካ ሓይላቶም ምድኻም ዝነበረ ናይ ጦርነት ኣካይዳ እዩ። ምንም ዘዘራረብ የብሉ ናይ ኣምሓራ ምልሻ ኮ ኣብ ውሽጢ ትግራይ ኮ እዩ ነይሩ ድሕሪ ሓደ መዓልቲ ጦርነት ምስ ተኣወጀ። ኢሳያስ ኮ ንሕሞራን ነድያውን እኮ ታንኪ እቱ ነይሩ ጦርነት ምስ ኣወጀ ኣብዪ ዘይሓሰቦ ዘየስተንተኖ ዘይኮነስ ካብ ውሽጢ ትግራይ ፀኒሑ እቶም መራሕታ ገና ካብ ከተማ እንተይወፁ ክዕፍኖም ዝነበረ ንሱ ብውሽጢ ኢሳያስ ብደገ ከጥቅዕ ዝነበረ ስለተቐደመ እዩ ከም ምክንያት ኣዛረብዎ ዘሎ። ኣምባሳደር ሕወሓት ንኣዲስ ኣበባ ክኸይድ እንተኮይኑሉ ድማ ንስመራ እውን መፅኡ መንግስቲ ክቕይር ሓሳብ ነይርዎ ዝብል እውን ኣልዒሎም ኣለዉ። ከምኡ ሓሳብ ነይርዎ ዶ ሕወሓት? እቲ ናይ ኢትዮጵያ ኣምባሳደር እውን ከማ ይብሉ ነይሩ ኣብዪ ኣሕመድ ቢሮ ዘረባ እያ ሕወሓት መረፃ ኣካይዱ ኣብ ልምዓት ኣብ ሰናይ ምምሕዳር ኣትዩ ብሰላም ዝነብር ዝነበረ መንግስትን ክልልን እዩ እንኳ ንዶ ንኣስመራ ከይዱ ንኢሳያስ ኣፈወርቂ ክግልብጥ ኣብ ማእኸላይ መንግስቲ እውን ንዓና ጥራይ ሰላም ሃውና እምበር እቲ ማእኸላይ መንግስቲ ከምኡውን ከም ድላይኩም ኢሉ ኣብ ትግራይ ዝነበረ ኣመራርሓ እዩ። ሽዑ ዓላማ ይነበሮ ፅባሕ ይህልዎኒ ነገር ግን ሕዚ ከም ንሪኦ ዘለና ንትግራይ ህዝቢ ጥፍዩ ታሪኩ ደቂ ኣንስትዮ ደፊሩ ኣሕሲሩ
ክነብር እየ ዝብል መንግስቲ ኣዲስ ኣበባ መንግስቲ ኣስመራ እንተልዩ ተጋጊ እዩ ህዝቢ ትግራይ ክሳብ ሓመጨረሻ ንዞም ሰላት እዚኣቶም ክፋለሞም እዩ በዓልቶም እዮም ናብ ዘት እዮም ዝኒኦ እምበር በቲ እዋነ ማንም ሰብ ዝሪኦ ነገር እዩ ኣብ ክልሉ ኮይኑ ዝሰርሕ ዝነበረ መንግስቲ